ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምስቲ ኣብ እስራኤል ዘጋጠመ ኩነታት ብዝተሓዝ ኤርትራውያን ኣብ ዓዲ እንግሊዝ ለንደን ገይሮሞ ዘለዉ ሰልፊ ተቃውሞ፣ ኤርትራን ደቡብ ሱዳንን ብጉዳይ ኩናት ሱዳን ምዝታየን ምግላጹ፣ ኣብ ኢትዮጵያ ክልል ኣምሓራ ዘጋጠመ ጃምላዊ ቅትለት ዝምልከት ወፂኡ ዘሎ ዜናን፣ ኣብ ኡጋንዳ ኣብ ስጋ እንስሳ መድሃኒታት HIV ዝረኸበ ትካል መጠንቀቕታ ከም ዘይሃበ ምእማኑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። እስራኤል ምስቲ ኣብ ዝሓለፈ ሰሙን ብቐዳም ዝተፈጥረ ዕግርግር ብዝተሓሓዝ ኤርትራውያን ስደተኛታት ከይተሰጉግ ዝጽውዕ ሰላማዊ ሰልፊ ኣብ ለንደን ተኻይዱ። እቲ ብኤርትራውያን ተቃወምቲ ናይቲ ኣብ ኤርትራ ዘሎ መሪሕነት ዝተወደበ ሰልፊ እስራኤል ዓለም ለኻዊ ውዕላት ሓለዋ ስደተኛታት ከተኸብር ጸዊዑ ኣሎ። ኣብቲ ኣብ ፊት ኣብ ለንደን ዝርከብ ኤምባሲ እስራኤል ዝተኻየደ ሰልፊ እቶም ሓተቲ ዕቑባ ናብ ሃገሮም እንተተመሊሶም ንማእሰርቲ፣ ዘይሰብኣዊ ኣተሓሕዛ ከምኡውን ንሓደጋ ሞት ክቃልዑ ከም ዝኽእሉ እቶም ሰልፈኛታት ኣጠንቂቖም። ኣብቲ ብስም ምንቅስቓስ ሓበራዊ ምትሕግጋዝ ኤርትራውያን ንፍትሒ ዝወፀ መግለጺ፣ መንግስቲ እስራኤል ምጥራዝ ብምውንዛፍ ነቲ ቅልውላው ምስ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ብምትሕብባር ክፈትሖ ንምሕጸን እዩ ዝብል። እቲ መግለጺ ወሲኹ፣ ኤርትራውያን ብሰንኪ ከቢድ ምግሃስ ሰብኣዊ መሰላት እዮም ዓዶም ገዲፎም ዝሃድሙ ዘለዉ። ንውዕል ስደተኛታት ውድብ ሕቡራት ሃገራት 1951 ከም ዝፈረመትሉ መጠን እስራኤል ንእስራኤላውያን ስደተኛታት ሓለዋ ክትገብረሎም ትጽቢት ይግበረላ ይብል። ትካል ስደተኛታት ውድብ ሕቡራት ሃገራት ብ4 መስከረም ኣብ ዘውፅኦ መግለጺ፣ ኩሎም ኤርትራውያን ወገናት ካብ ስጉምታት ሕነ ምፍዳይ ክቁጠቡን ሕግታት እቲ ሃገር ከኽብሩን ጸዊዑ ነይሩ እዩ። ካብቲ ዘጋጠመ ግጭት ክመጽእ ዝኽእል ፖለቲካውን ፖሊሳውን ሳዕቤናት ንምንካይ ትካል ስደተኛታት ውድብ ሕቡራት ሃገራት ምስ መንግስቲ ንምዝርራብ ኩሉ ጻዕርታት ክገብር እዩ። በቲ ጎነጽ ዝተሃስየ ሰብ እንድሕር ኣሎ፣ መሻርክቲ ትካል ስደተኛታት ውድብ ሕቡራት ሃገራት ንዝኾነ ሓገዝ ንምሃብ ብቐጥታ ይኹን ብተዘዋዋሪ ድልዋት እየን። ኣድላይነት እንተሃልዩ ድማ ሓገዝ ንምርካብ ርኸብዎም ክብል እቲ ትካል ተማሕጺኑ ነይሩ። እቶም ነቲ ኣብ ኤርትራ ዘሎ መሪሕነት ዝቃወሙ ሰልፈኛታት ኤምባሲ ኤርትራ ኣብ እስራኤል ኣብ ልዕሊ እቶም ስደተኛታት ጸቕጥታት ከም ዝገብር እውን እዮም ዝኸሱ። እቲ ኤምባሲ ብወገኑ ብ5 መስከረም ኣውፂኡ ኣብ ዝነበረ መግለጺ፣ ነቲ ጎነጽ ፖለቲካዊ መልክዕ ንምሃቡን ንማሕበረኮም ኤርትራውያን ኣብ እስራኤል ይኹን ንመንግስቲ ኤርትራ ንምድዋን ዝካየድ እዩ ዘሎ ክብል ነቒፉ ነይሩ እዩ። ኣብቲ ብቐዳም 2 መስከረም ኣብ መንጎ ተቃወምትን ደገፍትን ኣብ ኤርትራ ዘሎ መሪሕነት ዝተወልዐ ግጭት ካብ ክልቲኡ ወገን ልዕሊ 170 ስደተኛታትን ልዕሊ 50 ፖሊስን ከም ዝቆሰሉን ኣብ ንብረት እውን ከቢድ ጉድኣት ምብጽሑን ይዝከር። ድሕሪ እቲ ግጭት ቀዳማይ ሚኒስተር እስራኤል ቤንጃሚን ናታንያሁ ቀይሕ መስመር ተጣሒሱ ብምባል ኣብቲ ግጭት ዝተሳተፉ ኤርትራውያንን ካልኦት ዘይሕጋውያን ኣፍሪቃውያንን ናብ ሃገሮም ክጥረዙ ምዃኖም ኣጠንቂቑ ነይሩ። ንሱ ቅድሚ እቲ ናብ ቆብሮስ ዝነበሮ ጉዕዞ ንጋዜጠኛታት ኣብ ዝሃቦ መግለጺ፣ ኣብቲ ዘቑምናዮ ናይ ሚኒስተራት ሓይሊ ዕማም ኣብቲ ግጭት ዝተሳተፉ 1000 ደገፍቲ እቲ ስርዓት ንምስጓግ ዘጠቓልል ስጉምታት ክውሰድ ሓቲትና ኣለና። ደገፍቲ እቲ ስርዓት ንሕና ስደተኛታት ኢና ክብሉ ኣይክእሉን እዮም። እንተ ደኣ ደጊፎም ናብ ሃገሮም ክምለሱ ይኽእሉ እዮም ክብል እዩ ተዛሪቡ ነይሩ። እዚ ከምዚ ኢሉ እንከሎ ድማ ኣብ ከተማ ተል ኣቪቭ ኣብ መንጎ ኤርትራውያን ደገፍትን ተቃወምትን ዝተኻየደ ናዕቢ ኢድ ኣለዎም ተባሂሎም ዝተጠርጠሩ ሰባት ይእሰሩ ከም ዘለዉ ማዕከናት ዜና እስራኤል ይገልጻ ኣለዋ። ነዚ ናይ ቀዳም ፍጻመ ኣመልኪታ ብ5 መስከረም መግለጺ ዘውፀት ኤርትራ ፋይዳ ዘይብሉ ከንቱ ሽርሒ እዩ፣ ከምኡውን ሞሳድ ዝርከቦም ዓበይቲ ትካላት ስለያ ብመኸተ ህዝቢ ኤርትራ ሰንቢዶም ብዕማኾ ሃሱሳት ዝሃንደስዎ እዩ ክትብል ነቲ ግጭት ገሊጻቶ ነይራ። ኣብ ወጻኢ ሃገራት ዝነብሩ ኤርትራውያን ግን ኣንጻር እቲ ኣብ ኤርትራ ዘሎ መሪሕነት ፖለቲካዊ ንጥፈታትን ሰላማዊ ሰልፍታትን ከካይዱ ጸኒሖም ኣለዉ። ኣብ ጎኒ እቲ ኣብ ኬንያ ዝተኻየደ ዋዕላ ለውጢ ክሊማ መራሕቲ ኤርትራን ደቡብ ሱዳንን ኣብ ሱዳን ዘሎ ግጭት ብዝምልከት ኣብ ዝገበርዎ ዘተ እቲ ግጭት ብሰላማዊ መንገዲ ንኽዛዘም ዘለዎም ተወፋይነት ደጊሞም ኣረጋጊጾም ክትብል ሱዳናዊት ማዕከን ዜና ሱዳን ትሪቢዩን ሓቢራ። እታ ማዕከን ሚኒስተር ጉዳያት ወጻኢን ኣህጉራዊ ምትሕብባርን ደቡብ ሱዳን ጄምስ ሞርጋን ፒቲያ፣ መራሒ ደቡብ ሱዳን ሳልቫኪር ኣብ ኬንያ ኣብ ዝተኻየደ ዋዕላ ለውጢ ክሊማ ኣፍሪቃ 2023 ዕዉት ተልእኾ ፈጺሙ ከም ዝተመለሰ ድሕሪ ምግላጽ፣ ተሳተፎ መራሒና ንሃገርናን ንዞባናን ርኡይ ዓወት እዩ ነይሩ። ደቡብ ሱዳን ኣብ ኩሉ ዘተን ውሳነታትን ብንጥፈት ተወኪላ ነይራ። ኣብቲ ዋዕላ ሳልቫኪር ምስ ዝተፈላለዩ መራሕቲ ተራኺቡ እዩ። ኣብ ዝተፈላለዩ ኣርእስታት ማለት ሰላም፣ ጸጥታ፣ ቆጠባ፣ ፖለቲካዊ ምዕባለታት ሓዊሱ ክዛተየሉ ዝኽእል ዕድል እውን ተፈጢሩ ነይሩ። ኣብ ጎኒ እቲ ዋዕላ ሳልቫኪር ምስ መራሒ ኤርትራ ኢሳያስ ኣፈወርቂ ተራኺቡ። ኩነታት ሱዳን ዝርከቦ ኣብ ዝተፈላለዩ ጉዳያት ተዘራሪቦም። ኤርትራ ንውሳነታት ናይቲ ኣብ ግብፂ ዝተኻየደ ዋዕላን ኣብ ጫድ ዝተኻየደ ኣኼባ ሚኒስትራትን ተወፋይነት ከም ዘለዋ ተገሊጹ። ብጀካ እዚ እውን ኤርትራን ደቡብ ሱዳንን ጻዕርታት ጸጥታታትን ብምውህሃድ ምስ ከም ሕብረት ኣፍሪቃን ኢጋድን ብምምኻር ኣብ ሱዳን ዘሎ ግጭት ንኸብቅዕ ውሁድ ኣገባብ ንምኽታል ተበግሶታት ንምስማዕ ተሰማሚዐን ኣለዋ። ኤርትራን ደቡብ ሱዳንን ነዚ ተበግሶታት ኣብ ዝገብርኦ ምድግጋፍ ጽኑዓት ኮይነን ክቕጽላ እውን ተሰማሚዐን ኣለዋ ክብል እቲ ሚኒስተር ወጻኢ ጉዳያት ከም ዝሓበረ እዛ ማዕከን ጽሒፋ ኣላ። ካብዚ ሓሊፉ እቶም ክልተ መራሕቲ ኣብቲ ዝገበርዎ ዘተ መስርሕ ሰላም ሱዳን ንምምቻእ ተራ ኢጋድ ንምዕባይ ዘጠቓለለ እዩ ነይሩ ክብል እንከሎ፣ ብተወሳኺ ሲቪላውያን ማሕበራት፣ መራሕቲ ሃይማኖት፣ ደቂ ኣንስትዮ፣ ሞያውያን ማሕበራትን ማሕበራት ሰራሕተኛታትን ኣብ ህንጸት ሰላም ዝካየድ ጻዕሪ ዝሳተፍሉ መንገድታት ከም ዝዳህሰሱ ገሊጹ። ኣብ እንግሊዝ ዝመደበራ ዘ ጋርዲያን እትበሃል ማዕከን ወተሃደራት ፈደራል መንግስቲ ኢትዮጵያ ኣብ ክልል ኣምሓራ ኣብ ሓንቲ ከተማ ኣትዮም ልዕሊ 70 ሰላማውያን ሰባት ከም ዝቐተሉን ንብረት ከም ዝዘመቱን መሰኻኽር ሓቢሮም ንክትብል ገሊጻ። እቲ ቅትለት ኣብ ሰሜናዊ ምብራቕ ኢትዮጵያ ኣብ እትርከብ ገጠር ዝኾነት ዓዲ ማጀተ ከም ዘጋጠመን እቲ ፍጻመ ከኣ ኣብ መንጎ ወተሃደራት መንግስቲ ፈደራልን ፋኖን ንኣስታት ክልተ ሰሙን ኲናት ድሕሪ ምክያዱ ከም ዘጋጠመ ተገሊጹ። እቲ ዘጋጠመ ግፍዒ ሰራዊት ኢትዮጵያ ብ3 መስከረም ነታ ከተማ ድሕሪ ምሓዞም ዘጋጠመ ምዃኑ እውን ማዕከን ዜና ዘ ጋርዲያን ዘዘራረበቶም ካብቲ ሓደጋ ዝደሓኑ ውልቀ ሰባት ክሕብሩ እንከለዉ፣ እቶም ግዳያት ድማ መብዛሕትኦም ዕጥቂ ዘይብሎም ሓረስቶት ምዃኖም ገሊጾም። ክልተ ኣሕዋታ ዝተቐትልዋ ጓል 29 ዓመት ናይ ዓይኒ ምስክር፣ ወተሃደራት ፈደራል ናብቲ ዓዲ ምስ ኣተዉ ገዛ ገዛ እዮም ዝፍትሹ ነይሮም። ድሕሪ ቀትሪ ድማ ናብ ከባቢና መጺኦም ንዓይን ንስድራ ቤተይን ኣጽዋርኩም ኣበይ ኣሎ፣ ኣበይ ሓቢእኩሞ ኢሎም ሓቲቶምና። ኣብ ገዛና ፈቲሾም ኣጽዋር ምስ ሰኣኑ ንኽልተ ኣሕዋተይ ምስ ካልኦት ኣኪቦሞም ዝነበሩ መንእሰያት ወሲዶም ቀቲሎሞም ክትብል እያ ምስክርነታ ሂባ። በዓል መዚ መድሃኒት ኡጋንዳ ኣብ 2014 እንስሳታት ክሃጥራ ተባሂሉ መድሃኒታት HIV ይወሃበን ምንባሩ ከም ዝፈለጠን ማሕበረሰብ ጥንቃቐ ክገብር ከም ዘይሓበረን ተኣሚኑ። ላዕለዋይ ተቖጻጻሪ መድሃኒት እቲ ትካል ኣሞስ ኣቱማንያ ንፓርላማ እታ ሃገር ኣብ ዝሃቦ ቃል፣ ኣንቲ ሪትሮቫይራልስ ተባሂሉ ዝፍለጥ መድሃኒት ንሓሰማን ደርሁን ይወሃብ ምንባሩ ገሊጹ። ንሱ እቲ መድሃኒት ኣብ መግቢ ዋላ ብንእሽቶ እንተተወሲዱ ሓደጋ ከብጽሕ ከም ዝኽእል እዩ ተዛሪቡ። እቲ ቤት ጽሕፈት ግና ንርእይቶ እቲ በዓል ሞያ ኣነኣኢስዎ ኣሎ። ፍሉጥ ዩኒቨርሲቲ ማከረረ ኣብ ቀረባ ዕላዊ ኣብ ዝገበሮ መጽናዕቲ፣ መርመራ ካብ ዝተገብረለን ደርሁ ኣብ 60 ከምኡ ድማ ኣብ 50 ሚእታዊት ስጋ ሓሰማ ኣሰር ናይቲ መድሃኒት ከም ዝረኸበ ኣፍሊጡ እዩ። እቲ ስጋ ኣብ ርእሰ ከተማ እታ ሃገር ካምፓላን ኣብ ሰሜናዊት ከተማ ሊራን ካብ ዝርከቡ ዕዳጋታት ዝተወስደ እዩ። ኣብ ቅድሚ ኮሚተ HIV ቤት ምኽሪ ኡጋንዳ ዝቐረበ በዓል ስልጣን፣ በዓል መዚ መድሃኒት ኡጋንዳ ኣብ 2014 ኣብ ዘካየዶ መጽናዕቲ፣ መድሃኒታት ኣንቲሪትሮቫይራል ኣርባሕቲ እንስሳ ይጥቀሙሉ ምንባሩ ኣረጋጊጹ እዩ ኢሉ። ዋላ እኳ እቲ መጽናዕቲ እንተተሓተመ፣ እታ ሃገር ንወጻኢ ኣብ እትልእኮ መግቢ ጸቕጢ ከይፍጠር ተባሂሉ ብምስጢር ተታሒዙ ንህዝቢ መጠንቀቕታ ከም ዘይተዋህበ እውን ተዛሪቡ። ስለዚ ነቲ ኩነታት እናኣለየሉ ካልእ መንገዲ ንምርካብ ንፍትን ኔርና ኢሉ። ዩኒቨርሲቲ ማከሬረ ንዘካየዶ መጽናዕቲ መልሲ ዝሃበ ሓደ ውልቀ ሰብ፣ መድሃኒት ኣንቲሪትሮቫይራል ዝተዋህበ ሓሰማ ቀልጢፈን ይረጉዳን ይሽየጣን ክብል እዩ መሊሱ። ኣሞስ ኣቱማንያ ግን እቲ ነቲ ስጋ ኣብ ዝበልዑን በቲ ቫይረስ ዝተለኽፉን ሰባት ከቢድ ጸገም ከስዕብ ከም ዝኽእል ይገልጽ። ጸብጻባት ውድብ ሕቡራት ሃገራት ከም ዘመልክቶ፣ ኣስታት 1.4 ሚልዮን ኡጋንዳውያን ኣብ ደሞም HIV ቫይረስ ኣለዎም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።